ኣብዚ ሕዚ እዋን ኣብ ገጠር ይኹን ኣብ ከተማ ኤርትራ ዓብይን ንእሽተይን ከበለ ውልቀ መላኽ ኢሳያስ ኣፈወርቂ ህዝቢ ኤርትራ ብሓይሊ ናብ ኩናት ክኸትት ይገብሮ ከም ዘሎን ናብቲ ኩናት ንምኽታት ፈቓደኛ ዘይኮኑ ወገናት ድማ ንዓርሶምን ጥሪቶምን ክቕተሉ ይስርሓሉ ምህላውን ምሁራት ኤርትራ ተዛሪቦም። ካብ ኩሉ ገጠራት ካብ ኩሉ ከተማታት ብሓይሊ እናወተተ ገዛ ኳሕኩሑ ሰብ እናወጠጠ ናብ ተዕሊም ተዓሊሞም ብፀንሑ ከዓ ናብ ቅድመ ግንባር እናወሰደ ይርከብ ኣሎ። ገለገሊኦም እምቢ ዝበሉ ክሳብ ብጥይት ዝተወቅዑ ኣለው። ተወቅዑ ጥራሕ ዘይኮነ ዝተቀትሉን ኣለው። ህዝቢ ብጥይት ብተመልከተለይ ይህረም ኣሎ ተመልእሰይ። እተን ገዛውቲ ወፅን ይዕፀው ኣሎ ኣብ መፍትሕ። እቲ ወራር ኮ ተጀሚሩ ኣሎ መርኣያ ደይኮነ እንደ ክብቲ ኣምሓሪ ብልዑን ኣሎ። ክብቲ ናይ ኤርትራ ናይ ዝከብለሉ ኮ ክብቶም ተሓሪደን ይብላዕ ኣለዋ። ሰራዊት ኤርትራ ኣብ ዘይምልከቶ ኩናት ኣትዩ ሂወቱ ብከንቱ ካብ ዝሕልፍ ኢዱ ብሰላምን ሰራዊት ትግራይ ሂቡ ንዓርሱን ስድራ ቤቱን ውሑስ ክገብር ከም ዘለዎ ድማ ምዒዶም። ኢዱ ሂቡ ሓደ ኣብዚ ሕማቅ ታሪክ ንከይውዕል ይኸውን፣ ካልኣይ ከዓ ነብሱ ከድሕ ንክእል ንህዝቢ ትግራይ እውን ጥይት ከይተኮሰ ሂወት ህዝቢ ትግራይ ከየጥፈአ ፀሊም ታሪክ ከይፀሓፈ ኢዱ ክህብ እንተኽኢሉ ጥራሕ እዩ ተዝሓሸ ኩነታት ክብል ዝብል ተገዲድካ እንተኣቲኻ ሂወት ከየጥፋእካ ሂወትካ ከይለከምካ ኤድካ መሃብ ጥራሕ እንተወሓደ እንተወሓደ ውዒሉ ሓዲሩ ብሩህ መፃዕ ዕድል ክህሉ ስለዝኽእል ኣብቲ ድፀሓፍ ብሩህ ታሪክ ኣካል ኣምሳል ናይቲ ታሪክ ኮንካ ምቕፃል ይሓይሽ እምበር ኣካል ኣምሳል ናይቲ ፀሊም ታሪክን ናይ ምጥፍፋዕ ታሪክን ምዃን ፅቡቅ ኣይኮነን። ህዝቢ ኤርትራ ከም ህዝቢ ይፀንት ስለ ዘሎም ሰራዊት ኤርትራ ኢዱን ሰራዊት ትግራይ ብምሃብ ኣብ ምቕፃል ወለዶ ኤርትራ ናይ ባዕሉ ግደ ክፍፅም ከም ዘለዎ ዝገለፁ እዞም ምሁራት ኣብ ደገ ዝርከብ ኤርትራዊ ድማ ብተመሳሳሊ ኣብ ጎኒ ህዝቢ ትግራይ ኮይኑ ነቲ ቃልሲ ክድግፍ ከም ዘለዎ ፃውዒት ኣቕሪቦም። ንዓና ውን ከም ዓቕሚ ሕብረተሰብ ኤርትራ ንፀንት እውን ስለ ዘለና ንዓና እውን ፅባሕ ንግ ዓቕሚ ክኾኑና መታን ኢዶም ክህቡ ከለዉ ከዓ ምስ ብረቶም ምስ ዓቕቦም ምስ ተስፎኦም ብሓፂሩ ማለት እዩ ምስ ታንክታቶም ምስ ቆራላቶም ጠንጢኖሞም ንዓም ዝኸውን ድፋዕ ንዓም ዝኾን ደጀን ንዓም ዝመስል ህዝቢ ሓዎም ኣለዎም ህዝቢ ትግራይ ናብኡ ይኽዱ። ብዝያዳቶም ሓለፍቲ ናይ ህዝባዊ ግንባራዊ ዘለኹ መራጊድ ዝመርሑ በጠሎንታት ዝመርሑ ብፍላይ ከዓ እዞም ሰባት ታሪክ ይግበሩ ካብም እቶም ህዝቢ ኤርትራ ከ ኣብ ደገ ዘለዉ ይገፈቶም ሓደሓደ ዘለዉ ወስለን ምዉታት ሰባት ናይ ሕልና ምዉታት እቲ ዓቕሚ ዘለዎ ኤርትራዊ ኣብ ጎድኒ ህዝቢ ትግራይ ደው ኢሉ ኣሎ። ስርዓት ህግደፍ ምስ ፀሊም ታሪኩ ክጉሓፍ ዘለዎ እከይ ስርዓት ስለ ዝኾነም መንእሰይ ብሓፈሻ ድማ ህዝቢ ኤርትራ ኣንፃር እቲ ውልቀ መላኽ ተላዒሉ ክቃለስ እውን እቶም ምሁራት ኣተሓሳሲቦም ኣለው። ህዝቢ ኤርትራ ንዘለኣለም እውን እንትኾነ ኣብ ጎንካ ክነብር ዝኽእል ህዝቢ ትግራይ እዩ። ለዚ ከዓ ኣብ ልዕሊ ህዝቢ ትግራይ ክወርድ ዝኽእል ወይ ዝወርድ ዘሎ ፀበባን ዓመፅን ናትካ ፕሮጀክት ከምዘይ ምዃኑ ፎኮ ትብሎ ኣለካ። እዚ ናይ ስርዓት ህግደፍ ፕሮጀክት እዩ። ለዚ ስርዓት ህግደፍ ምስ ፀሊም ታሪኩ ክጓሓፍ ዘለዎ ስርዓት እዩ። ለዚ ሓንሳ እናሓዋሩን ኣንፃር ስርዓት ህግደፍ ብኩሉ ዝከኣለካ ዘበለ ተቃለስ ክብል ይደሊ